ኤርትራ ሽኦላዊት ሃገር። ትኽክለኛ ስእሊ ክትረክብ ኣይከኣልን እዩ ወይ ኣዝዩ ይኸብድ። ምኽንያቱ መንግስቲ ኤርትራ ነታ ሃገር ኣበራታ ከይፍለጥ መሳኹቲ ክፍኣታ ብዝተፈላለየ መቑሕ ስለ ዝዓጸዎ፣ እቶም ብዓወት ካብ ሃገር ዝሃደሙ ከይተረፉ ኣብ ቅድሚ ሓፋሽ ዝሓለፍዎ መሪር መንገዲ ኣይዛረቡን። ምኽንያት ዘይመዛረቢኦም ፍርሒ እዩ። ብዛዕባ እቲ መንግስቲ ሕማቕ እንተተዛሪቦም፣ ኣብ ልዕሊ ስድርኦም ሕማቕ ነገራት ከየጋጥሞም ካብ ስግኣት ተበጊሶም እዮም ድማ ዝፈርሑ፣ ይብል ምክትል ዳይሬክተር ኣምነስቲ ኢንተርናሽናል ኣዶቶይ ኣክዌይ። መንግስቲ ኤርትራ ግን ነዚ ኣብ ልዕሊ ህዝቢ ዝወርድ ግፍዒ ዝተፈብረኸ ዛንታታት ኢሉ ዝገልጾ። ስለምንታይ ግን መንግስቲ ኤርትራ ክሳብ ክንድዚ ኣብ ልዕሊ ህዝቡ ጭኮና ዘርኢ? ኤርትራ ካብ ኢትዮጵያ ናጽነታ ድሕሪ ምውጽኣ ብ1993 ሃገራዊ ምርጫ ኣይተኻየደን። ናጻ ሓጋጊ ኣካል ወይ ፍርዳዊ ጨንፈርን ነጻ ፕረስን የለን። ድሕሪ ናይ 30 ዓመት ኲናት ኤርትራ ብቐንዱ ብህዝባዊ ግንባር ንዲሞክራስን ፍትሕን ዝምራሕ ውድብ ኣብ 1993 ካብ ኢትዮጵያ ናጽነት ረኺባ። ህዝባዊ ግንባር ኣብ ኤርትራ ገዛኢ ሰልፊ ኮይኑ፣ ሃገራዊ ምርጫ ክሳብ ዝካየድ መራሒ ህዝባዊ ግንባር ኢሳያስ ኣፈወርቂ ኣብ ባይቶ ከይተመርጸ ክመርሕ እዩ ጸኒሑ። ኣብ 1997 ተመዲቡ ዝነበረ ሓድሽ ቅዋም ምስ ጸደቐ ድማ፣ ምስ ኢትዮጵያ ብዝነበረ ዶባዊ ግጭት ተሰጋጊሩ። ሎሚ ኤርትራ ሓንቲ ውድባዊት ሃገር ኮይና ትቕጽል ኣላ። ኣብ 2001 ፕሬዚደንት ኢሳያስ ንኹለን ዘይመንግስታዊ መራኸቢ ብዙሃን ኣኪዱ። ሓያሎ ብጉጅለ 15 ዝፍለጡ ሰበ ስልጣን PFDJ ንፕሬዚደንት ክፉት ምርጫ ከካይድ ዝላቦ ደብዳቤ ድሕሪ ምጽሓፎም ኣብ ቤት ማእሰርቲ እትዩ፣ ክሳብ ሎሚ ድማ መንግስቲ ኤርትራ ሃለዋት ናይቶም ሰበ ስልጣን ኣይገለጸን። ኣብ ፓሪስ ዝመደበሩ ተቖጻጻሪ ናጽነት ፕረስ፣ ሪፖርተርስ ዊዝኣውት ቦርደርስ፣ ማለት ጋዜጠኛታት ብዘይ ዶብ፣ ኤርትራ ካብ 180 ሃገራት ካብ ሰሜን ኮርያን ቱርክመኒስታንን ዝኸፍአ ዓፋኒት ሃገር ምዃና ገሊጹ። ተቓውሞ ሳሕቲ እኳ እንተኾነ፣ ኣብ 2017 ግን ኣብ ርእሰ ከተማ ኤርትራ ኣስመራ ኣብ ዝርከብ ካብ መባእታ ክሳብ 12 ናይ ብሕቲ እስላማዊ ቤት ትምህርቲ ተምሃሮ መንግስቲ ምሽፋን ርእሲ ብምእጋዱ፣ ሃይማኖታዊ ትምህርቲ ደው ንምባል ብምእዛዙ ዝሓንጸጾ ውጥን ተቓውሞኦም ኣስሚዖም። ድሒሩ ኣልጀዚራ ከም ዝገለጸቶ፣ ሓይልታት ጸጥታ ተኹሲ ብምኽፋት 28 ሰባት ከም ዝሞቱ፣ 100 ድማ ከም ዝቖሰሉ ጸብጺቡ። ብኣማኢት ኣሽሓት ዝቑጸሩ ሰባት ካብ ኤርትራ ሃዲሞም ብምህላዎም፣ ሓንቲ ካብተን ዝዓበያ መበቆል ስደተኛታት ሃገራት ዓለም ከም ዝኾነት ሕቡራት ሃገራት ሓቢሩ ኣሎ። ኣብዚ ቀረባ እዋን ካብ ትካል ስደተኛታት ሕቡራት ሃገራት ወይ UNHCR ዝወጸ ዓለማዊ ጸብጻብ፣ ኤርትራ ካብተን ቀዳሞት 10 መበቆል ሃገራት ስደተኛታት ብምስራዕ፣ ብድምር ቁጽሪ ስደተኛታት 505,100 ኮይኑ። ኤርትራ በብዓመቱ ብኣሽሓት ዝቑጸሩ መንእሰያት ንወተሃደራዊ ኣገልግሎት ኢሎም ስለ ዝግፈፉ፣ ካብቲ ግዴታዊ ሃገራዊ ኣገልግሎት ክሃድሙ ጸኒሖም እዮም። ካብቲ ስርዓት ንምህዳም እቲ ቀንዲ መንገዲ ካብ ሃገር ምህዳም እዩ። እዚ ድማ ንሰባት ዘባርር ዘሎ ቀንዲ ረቋሒ ኮይኑ ይቕጽል ኣሎ ትብል ዳይሬክተር ቀርኒ ኣፍሪቃ ኣብ ሂዩማን ራይትስ ዎች ላቲትያ ባደር። ኣምነስቲ ኣኮይ ግን ንቕልውላው ስደተኛታት ነዳዲ ዝህቡ ካልኦት ግህሰት ሰብኣዊ መሰላት ከም ዘለዉ ይገልጽ። ንሳቶም ከኣ ብናጽነት ሓሳብካ ዘይምግላጽ፣ ንሃይማኖተኛታት ምእሳርን ካልእን ይርከብዎም። መንግስቲ ኤርትራ ንኣርባዕተ እምነታት ጥራይ፣ እስላም፣ ኦርቶዶክስ፣ ካቶሊክን ወንጌላዊት ክርስትናን ኣፍልጦ ይህብ። ተኸተልቲ ካልኦት ሃይማኖታት ከም ናይ የሆዋ ተኸተልቲ ፔንተኮስታል ድማ በቲ መንግስቲ ተቐባልነት ስለ ዘይብሎም ክስደዱ ይግደዱ። ኤርትራ መብዛሕትኡ ግዜ ንዘይተወሰነ ግዜ ሃገራዊ ኣገልግሎት ንሕጊ ሰብኣዊ መሰላት ዝጥሕስ ምዃኑ ውድብ ሕቡራት ሃገራት ሓቢሩ። ካብ 18 ክሳብ 50 ዝዕድሚኦም ብሕጊ ን18 ወርሒ ሃገራዊ ኣገልግሎት ክፍጽሙ እኳ ሕጋዊ እንተነበረ፣ መብዛሕትኡ ግዜ ግን ሃገራዊ ኣገልግሎት ንልዕሊ 10 ዓመት ከም ዝዝርጋሕ ሂዩማን ራይትስ ዎች ይሕብር። ብዙሓት ዕጡቓት ናይ መወዳእታ ዓመት ካልኣይ ደረጃ ትምህርቶም ኣብ ወተሃደራዊ ታዕሊም መዓስከር እዮም ዘሕልፍዎ። ድሕሪኡ ተምሃሮ ወይ ንዘይተወሰነ ግዜ ናብ ወተሃደራዊ ኣገልግሎት ይግደዱ ወይ ድማ ናብ ቀጻሊ ትምህርቲ ይለኣኹ። ሃገራዊ ኣገልግሎት ካብ ምምሕዳራዊ ስራሕ ክሳብ ህንጻ ክሳብ ምዕቡል ወተሃደራዊ ስልጠና ክኸውን ይኽእል። ባደር ካብ ሂዩማን ራይትስ ዎች ዋላ ሓደ ካብኣቶም ኣብቲ ጉዳይ ዝኾነ ምርጫ የብሉን። መምህራን፣ ሓካይም፣ ብሓፈሻ ኩሉ ሰብ ወተሃደር እዩ። ክነብሩሉ ዘይክእሉ ደሞዝ እዩ ድማ ዝኽፈሎም ይብል። ኣብ 2015 ዝተዘርግሐ ጸብጻብ ውድብ ሕቡራት ሃገራት፣ ግዱድ ዕስክርና ኤርትራ ካልእ ተግባራት ሓዊሱ፣ ባርነት ዝመስል ምጥሓስ ኣህጉራዊ ሕጊ ዘካተተ ዘገርም ሕጊ ኢሉ። ኣብ ኣምነስቲ ኢንተርናሽናል ጎስጓስ ቀርኒ ኣፍሪቃ ዝኾነት ቫኔሳ ጸሃየ፣ ስድራኣ ካብ ኤርትራ ዝኾኑ ኤርትራውያን ሃገራዊ ኣገልግሎት ሃገራዊ ባርነት ኢሎም እዮም ዝጽውዕዎ ክትብል ትገልጽ። ኣብ 2018 ፕሬዚደንት ኢሳያስን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ስምምዕ ሰላም ብምፍራም፣ ነቲ ኣብ መንጎ ሃገራት ዝነበረ ግጭት ብወግዒ ከብቅዕ ገይሮሞ እዮም። ኤርትራውያን ንዘይተወሰነ ግዜ ወተሃደራዊ ኣገልግሎት ከቋርጹ ወይ ጠቕሊሉ ከኸትም ተስፋ ገይሮም እኳ እንተነበሩ፣ እቲ ስርዓት ግን ክቕይሮ ኣይከኣለን ወይ ኣይደለየን። ኣብ ሃገራዊ ኣገልግሎት ምእዳም፣ ካብ ሃገር ክትሃድም ምፍታን ወይ ተቓውሞ ምግላጽ፣ ንኤርትራውያን ኣብ ኣዝዩ ሓደገኛ ቤት ማእሰርትታት ከዳጉኖም እዩ ጸኒሑ። ኤርትራ ንዜጋታት መውጽኢ ቪዛ ትጠልብ። እዚ ንምርካብ ድማ ኣጸጋሚ እዩ። እቶም ብዘይ ሰነድ ክሃድሙ ዝተታሕዙ ብስርዓት ይእሰሩ። ይእሰሩ ጥራይ ዘይኮኑ፣ መብዛሕትኡ ግዜ ናብ ወተሃደራዊ ኣገልግሎት ይምለሱ። ምንጭታት ከም ዝሕብርዎ፣ ጠቕላላ ኣብያተ ማእሰርቲ ኤርትራ ኣስታት 200ን ልዕሊኡን ይበጽሕ። ብዙሓት ግን እዚ ዓቀባዊ ቁጽሪ እዩ ይብሉ። ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ነቲ ቤት ማእሰርቲ ንምጽራይ ንዓመታት ዘሕለፈ ኮይኑ፣ ኣብ ውሽጢ ሃገር ኮይኑ ክምርምሮ ግን ፈጺሙ ኣይተፈቕደሉን። ምስ ሓቅታትን ኣሃዛትን ቤት ማእሰርትታት ኤርትራ ጭቡጥ ስታትስቲክስ ዝዛመድ ክትረኽቦ ኣዝዩ ከቢድ እዩ። ኩሉ ናብ ዘይግሉጽነት ናይቲ ስርዓት እዩ ዝኸይድ ክትብል ፍልይቲ ጸብጻቢት ሰብኣዊ መሰላት ሕቡራት ሃገራት ኣብ ኤርትራ ነበር ሺላ ቢክታሮት ኣብ ኢስኬፒንግ ኤርትራ ተዛሪባ። ዋላ እኳ ጉጅለታት ተጣበቕቲ ሰብኣዊ መሰላት ብኣሽሓት ከም ዘለዉ እንተገለጹ፣ ልክዓዊ ቁጽሪ እሱራት ግን ኣይተፈልጠን። ብዙሓት ብዘይ ፍርዲ፣ ብዘይ ክሲ ንዘይተወሰነ እዋን ተኣሲሮም ኣለዉ። ብሜሮን ሃብተማርያም።